شالوم شالوم بيتسب እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም እዩ ኣነ ሓውኹም ሰላሕ ዲኔ ሎም ድማ ንዝበለጸ መዓልቲ ዝኸውን ዝበለጸ ቃል ብል ክንካፈል ኢና ነብሲ ወከፍኩም ንብዙሕ ሰባት ክሪእዎ ሼር ግበሮ ሎም እንካፈሎ ቃል እምነት ተስፋ ኣይኮነን እምነት ተስፋ ይገብር መባል ኣይኮነን እምነት ንሓደ ነገር ተስፋ ምግባር ማለት ኣይኮነን እምነት ኣብዘለዎ ተስፋ ምዃኑ የብቅዕ መጽሓፍ ክዛረብ ከሎ ከም ዝብል ዕብራውያን ምዕራፍ 11:1 እምነት ግና ነቲ ተስፋ ዝግበሮ ነገር ርግጽ ምግባር እዩ ሪኹም እምነት ምስ መጸ እቲ ተስፋ ዝግበሮ ዝነበረ ርግጽ ይዝኸውን መዓስ ሕጂ እምነት ምስ መጸ ነቲ ተስፋ ትገብርዎ ዝነበርኩም ነገር ኣብ ሕጂ ኣብ ሎሚ ርግጽ ዝገብሮ ስለዚ እምነት ተስፋ ምግባር ዘይኮነ ንተስፋ ዝግበሮ ሕጂ ርግጽ ምግባር ማለት እዩ ናይቲ ዘይርአ ነገር ምርዳእያ በኣኣ እዩ ነቶም ዓበይቲ እተመስከረሎ ስምዑን ብሩኻት ንሓደ ነገር ናይ ብሓቂ ከም ዝኣመንኩሞ ከመይ ጌርኩም ተረጋግጹ ንሓደ ነገር ናይ ብሓቂ ከም ዝኣመንኩሞ ተረጋግጹሉ መንገዲ ነቲ ነገር ተስፋ ምግባር ገዲፍኩም ሕጂ ስለቲ ነገር ርግጸኛታት ብውሽጥኩም እንተደኣ ኮይንኩም ብልክዕ ነቲ ነገር ኣሚንኩም ኣለኹም ምኽንያቱ ንሓደ ነገር ዝኣመንኩምሉ መዓልቲ ተስፋ ምግባርን እንተድብሉ ቃላትን ካብ ውሽጥኩም ክጠፍኡ እዮም ዝጅምሩ እቲ ነገር ኣብ ሕጂ ከም ዝተፈጸመ ርግጸኛታት ኮንኩም ኣነ ከምዚ ክትብሉ ትጅምሩ ንኣብነት ናይ ጥዕና ጉዳይ እንድሕር ኮይኑ ኣምላኽ ሓደ መዓልቲ ክፍውሰኒ እምነት ኣይኮነን ኖ በቃሉ መሰረት ፈውስኹም ሕጂ ምእዋጅ እዩ በረኸት ናይ ገንዘብ እንድሕር ኮይኑ እግዚአብሔር ሓደ መዓልቲ ክመልአለዩ ኣይኮነን ኖ ሕጂ ሙሉኣት ምዃንኩም ርግጸኛታት ምዃን ደበና የለን ነገር ግን እቲ ጎዳጉድ ሕጂ ማይ ክመልእ እዩ እምነት ሕጂ ርግጸኛ ኾንካ ኣክሽን መውሳድ እዩ ሕጂ ርግጸኛ ኾንካ ምዝራብ እዩ ሕጂ ርግጸኛ ኾንካ ምንባር እዩ ነቶም ዓበይቲ ኣብ መጽሓፍ ተጻሒፎም ዘለዉ ከም ደበና ናትና ኣርኣያ ዝኾኑ ከም በዓል ኣቦና አብርሃም ኣቦና ኖህ ኣቦና ዳዊት ኣቦና ጳውሎስ ብምሉኦም እዞም ዓበይቲ በኣኣ ይተመስኪሩሎም እዛ ተመስኪሩሎም ትብል ደላ እዞም ዓበይቲሲ ንሰማይ ጽቡቕ ጸብጻብ ኣሕሊፎም እዮም ይብለና ደሎ ህይወቶም ሲ ጽቡቕ ጸብጻብ ኣሕሊፍ እዩ ከመይ ገይሮም እዮም ጽቡቕ ጸብጻብ ኣሕሊፎም ሓደ መዓልቲ ኣምላኽ ክበጽሐኒ እንዳበሉ ኣይነበሩን ሓደ መዓልቲ ኣምላኽ ክባርኸኒ እንዳበሉ ኣይነበሩን ሓደ መዓልቲ ተስፋ ይገብር እንዳበሉ ኣይነበሩን ሕጂ እግዚአብሔር ምሳዩ ሕጂ ብኡ ብሩኽ ሕጂ ኣምላኽ ይረዲእኒ እዩ ኣብ ዝብል ዓለም ንርእሶም ኣመላሊሶማ በዚ መገዲ እዚ ድማ ጽቡቕ ሪዛልት ከምጽኡ ጀሚሮም ስለዚ ንኽትስኡ ንጽባሕ ተስፋ ኣይትግበሩ ምትሳእኩም ሕጂ ብጸጋ ኣምላኽ እመንዎ ካብ ዘለኹምሞ ሕጂ ምትሳእ ከም ዝኾነልኩም እመኑ ሕጂ ህይወትኩም ክቕየር ተሲኢኹም ከም ዘለኹም ሕጂ እመኑ ተስፋ ምግባር ግደፉ ኣብ ሕጂ ምእማን ብጽሑ እምነት ሕጂ ምእማን እዩ ኣብ እምነት ውልውል የለን ኣብ ተስፋ ውልውል ኣሎ መጽሓፍ ክዛረብ ከሎ ከምዚ ኢሉ ማሪቆስ ምዕራፍ 11:23 ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይዋላወል ነዚ ኸረን ተንሲካ ናብ ባሕሪ ጣሓል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ ስለዚ እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ እብለኩም ኣለኹ ሰብ ነቲ ዝብሎ ብልቡ ከም ዝረኸቦ እንተደኣ ኣሚኑ ብልቡ ካብ ምውልዋል እንተደኣ ወፂዩ ሕጂ ናብ ርግጸኛ ምዃን እንተደኣ መፂዩ እዚ ሰብ እዚ ኣማን እዩ ኢቭን ንጸሎትና መልሲ ክረኽቡ ዝገብሮም ምጽላይና ኣይኮነን
تسفى مقبار نايكونن نتسفى مقبار بأمنت جيرنا أب حج رجسنيا مخان انت دا أبصحنا يوم تقولوتنا ملس خرخ بيوم قالاتنا ملس خرخ بيوم سقمتنا وتسيت كرخ بيوم سلازي تتسفوت مخان قديفكم أمنتنا حجي كونوا حجي أجيزيت واهباتكم حجي بروخات مخانكم أمانو حجي خمس تلواتكم أمانو حجي متساكم أمانو حجي أملاخ مساكم مخانو أمانو حجي نزا شجركم نجر كم زرقسكم أمانو حجي أب حجي أمنت تخونكم أب حجي دما تلوات تخدكم يهم شالوم